Hello everyone and welcome to day 23 of our English learning challenge. سلام كلاتكم قاع بدحنا منا 21 معلتنا English بدو بدحان مساخم نايلو معانت تمرتنا it's part of speech نايلو معانت تمرتنا that's part of speech bro. So understanding part of speech is important. Part of speech مردا بدح مقداسي because it helps you know how words function in sentence. كم يجرون قالات أب حدا sentence يقوموا يمهرنا مالتي. It's likely learning the building blocks of English. أقدست English إيوم مالتي. In this lesson ويكاب زكفال ويكاب زتمرتي بزعبا متين آخر مار the 8 main part of speech زبهالو خنرينا بمغتسالون the examples of this part of speech خنرينا then how to identify and use them correctly كم يجرنا قنا لليوم كمون دحر بتصبغ نتكملون كرينا. Let's get started. نجمر. Part of speech. As you see, part of speech. Our today's lesson is part of speech. نايلو معنا تمرنا part of speech مالتي. متى مالتي. Part of speech مالت ناي حدا ويكا توم أقدس نزارب لهم. Speech مالت زرب مالتي. ناي زرب كفالات مالتي. قدامي noun سم. ناي مجمرة سميو. كاو مقصال pronoun كندسم adjective كتسل verb قسي adverb توسخ قسي preposition مستوادد conjunction مستتأمر interjection أغانو ويكا قال أغانوت مالتيو نخيد نرأيهم حدا بحدا part of speech noun سمي لنا خنجمرين حاجي so pronoun كا خندسم verb قسي adjective كتسل adverb توسخ قسي preposition مستوادد conjunction مستتأمر ስለዚህ interjection ናይ መወዳታ ኣጋንኖት ሸሞንተ part of speech ኣለውና ስለዚህ ሓደ ብሓደ ክንሪኦም ኢና እዚኦም ንኽንጀምር English has 8 main part of speech ሸሞንተ part of speech ኣለዎ English ከም ዝትሪእዎ here is a quick overview ነለኩም ሕጂ ንሪኦ ከዓ ሓደ ብሓደ ማለት እዩ noun ስም word that a name or name a person ናብነት ናይ ሰብ ስም ክኾን ከሎ noun ንብል ማለት ስም place ናይ ቦታ ስም ክኾን ከሎ noun ይበሃል things ናይ ነገራት ስም ክኾን ከሎ noun ይበሃል ናይ idea ወይ ከዓ ሓሳባት ስም ክኾን ከሎ noun ይበሃል ንኣብነት dog እንተልና ከልቢ ስም እዩ ማለት እዩ city ከተማ እንተልና ከዓ ስም እዩ verb ክበሃል ከሎ ከዓ ግሲ verb ማለት ግሲ ማለት እዩ verb words that show action or state of being ሓደ ነገር ከመይ ከም ዝግበር ዘሎ ዘርእየና ወይ ከዓ ናይ ሓደ ነገር ኩንነት ዘርእየና ማለት እዩ ንኣብነት ተግባር ወይ ኩነታት ዘርኢ ቃላት እዩ ንኣብነት ምስ ንርኢ run ጉያ ወይ ከዓ ሙግያይ ጎየየ ንብል is ከዓ auxiliary verb ይበሃል ማለት እዩ eat ምብላዕ ማለት እዩ በልዐ በልዐት ማለት እዩ pronoun ማለት ከዓ ክንዲ ስም ማለት እዩ ክንዲ ስም ወይ ከዓ ማለት እዩ pronoun ክንዲ ስም ይበሃሉ ንምንታይ እዮም ዝጠቕሙና ኣብ ክንዲ ስም ንጥቀመሎም ማለት እዩ words that replace noun ቃላት ንስም ዝትክዎ ተካእቲ ስም ቃላት ይበሃሉ ማለት እዩ ተካእቲ ስም ቃላት ንኣብነት he ንሱ ማለት እዩ she ንሳ ማለት እዩ they ማለት ንሳቶም ማለት እዩ ስለዚህ ንስም ይትክዎ ንሱ መን ክኾን ይኽእል ሃይለ ክኾን ይኽእል ንሳ መን ክትኮን ትኽእል ኣልማዝ ክትኮን ትኽእል ዘይ ንሳቶም መን ክኾኑ ይኽእሉ ኣቤልን ከበደን ክኾኑ ይኽእሉ ማለት እዩ ስለዚህ pronoun ማለት ክንዲ ስም ማለት እዩ ንስም ዝትከአልና ማለት እዩ adjective ማለት ከዓ ቅጽል ማለት እዩ adjective ቅጽል words that describe nouns or pronoun ስም ወይ ከዓ ክንዲ ስም ዝትክኡ ዝገልጹ adjective ቅጽል ይበሃሉ ስም ወይ ከዓ ክንዲ ስም ዝገልጹ ማለት እዩ ንኣብነት happy እንተልና ሕጉስ ንብል ኣለና መን እቲ በዓል ቤት ወይ ከዓ ትስም ማለት እዩ ንኣብነት ኣቤል is happy እንተለ ኣቤል ሕጉስ ይብል ኣለኹ መን እዩ ተሓጊሱ ኣቤል ንመን ይገልጸልና ኣሎ ንትስም ንኣቤል ማለት እዩ ወይ ከዓ ንሱ እንተልና ጀሚርና ከዓ ነቲ pronoun ክንዲ ስም ዝገለጽናዮ ይገልጸልና blue እንተልና ሰማያዊ ንብል ኣለና ንኣብነት the sky is blue እንተለ እቲ ሰማይ
ሰማያዊ እንተይለ who is ሰማያዊ እንተይለ ሕጂ ንኣብነት who is blue እንተይለ መን እዩ ሰማያዊ the sky ንመን ንገልጽ ኣለና ነቲ sky ወይ ከዓ ነቲ ሰማይ ማለት እዩ ስለዚ adjective ወይ ከዓ ቅጽል ማለት ንስም ወይ ከዓ ክንዲ ስም ዝገልጸልና ማለት እዩ fast ቅልጡፍ ማለት እዩ መን ንኣብነት ኣበበ ቢቂላ ኢትዮጵያን ኣትሌት ብጣዕሚ ቅልጡፍ እንተኾይኑ he is fast እንተይለ he is fast መን ንሱ ይብላ ኣለኹ ስለዚ pronoun ክንዲ ስም ንዑ ይገልጾ ኣለኹ ማለት እዩ adverb ማለት ከዓ ተውሳኸ ግሲ ይበሃል ተውሳኸ ግሲ ስለዚ words that describes verbs ቃላት verbs ወይ ከዓ actions ገብሩ ግሲ ይኾን ይኽእል ወይ ከዓ adjective ማለት ከዓ ገላጺ ማለት እዩ እንታይ ዝገልጽ እዩ adjective ዝገልጽ ከዓ like we said adjective ቅጽል ማለት እዩ ስለዚ ኣብዚ እንታይ ይብላ ኣሎ ተውሳኸ ግሲ ማለት ከዓ verb ክኾን ይኽእል ወይ ከዓ adjective ዝገልጽ ማለት እዩ ስለዚ ንሓደ ግሲ ወይ ከዓ ቅጽል ዝገልጽ እንታይ ይበሃል adverb ይበሃል ማለት እዩ quickly እንተልና ብቕልጡፍ ንብል ኣለና ማለት ስለዚ እንታይ ይገልጸልና ሓደ ነገር ብቕልጡፍ ከም ዝተገብረ ማለት እዩ very እንተልና ብጣዕሚ ሓደ ነገር ብጣዕሚ ዝኾነ ነገር ከም ዝኾነ ይነግረና well እንተልና ብጽቡቕ ንብል ኣለና ማለት እዩ so now preposition ከንታይ ማለት እዩ መስተዋድድ ሓደ ብሓደ ሪናዮም ኢና እዚኦም ሕጂ ግን part of speech ኢና ንሪኦም ዘለና ሓደ ብሓደ ክትፈልጥዎም ምስ ትደልዩ ዝሓለፈ ቪድዮ ሰራሕክዎ ኣሎ ኣብኡ ኣትዮም ክትረኽቦም ትኽእሉ ኢኹም ማለት እዩ preposition መስተዋድድ ማለት word that show the relationship between a noun and another word ብስምን ብኻልእ ቃልን ዘሎ ዝምድና ዘርኤና preposition ይበሃል ማለት እዩ ንኣብነት ንርአ on እንተልና ኣብ ንብል ኣለና under እንተልና ኣብ ትሕቲ by እንተልና ብ ንብል ኣለና ብኤግዛምፕል ክንሪኦም ስትፍትን I am on my plan ወይ ከዓ the book is on the table እንተልና እታ መጽሓፍ ኣብቲ ጠረጴዛ ኣላ on ክንብል ከለና ሕጂ መጽሓፍን ጠረጴዛን ነራኽብ ኣለና ማለት እዩ ዝምድና ብኽልቲኦም ዘሎ ነራኽብ ኣለና ማለት እዩ conjunction ማለት ከዓ መስተጻምር ማለት እዩ conjunction words that connect words phrases ወይ ከዓ clauses ዝተፈላለዩ ቃላት ክኾኑ ይኽእሉ ሓረጋት ክኾኑ ይኽእሉ ወይ ከዓ ክሎዛት ማለት ከዓ ሙሉእ ሓሳባት ማለት እዩ ክኾኑ ይኽእሉ ዘራኽቡልና እንታይ ይበሃሉ conjunction ይበሃሉ ማለት እዩ ንኣብነት end ከምኡውን ኢልና ንቕጽል ዝኾነ ነገር ንዛረብ ሃሊና he is my brother ኢልና ንኣብነት እሱ ሓወይ እዩ and ኢልና ኸ ከምኡውን my friend he is my brother and my friend ከምኡውን ሓወይ እዩ ክልቲኡ እዩ ንዓይ ማለት እዩ ንብል ኣለና ስለዚ end እንተልና ሓደ ነገር ሓደ ሓሳብ ምስ ካልእ ሓሳብ ነራኽብ ኣለና እሱ ሓወይ እዩ ኢልና ዓፂና ከለና ከምኡውን ኢልና ኸ ንዓይ ከዓ እሱ ዓርከይ ይብል ኣለኹ ስለዚ ንምንታይ ንጥቀም ኣለና እቲ ናትና ሓሳባት ንምልጋብ ማለት እዩ ባት እንተልና ኸ ግን ማለት እዩ ዝተሰማምዑ ሓሳባት ንኸንራኽብ ባት ንጥቀም ንኣብነት he is smart but he don't help others ንሱ ንፉዕ እዩ ግን ንኻልኦት ኣይሕግዝን ይብል ኣለኹ ስለዚ ክልተ ነገራት ኣንጻር ዝኾኑ ሓሳባት የራኽብ ኣለኹ ማለት እዩ because እንተኢለ ኸ ምኽንያቱ ሓደ ነገር ብምኽንያት ከነሰንዮ ከለና ንሱ ኣይመፀን እንተኢልና ሕጂ ብምንታይ ምኽንያት ከም ዘይመፀ ክንዛረብ እንተኢልና he didn't came ወይ ከዓ he didn't come እንተኢልና he didn't come እሱ ይመፀን because he had another plan ካልእ መደብ ነይርዎ ንብል ኣለና ማለት እዩ ስለዚ because ከዓኒ ምኽንያት ንምግላጽ ማለት እዩ interjection ማለት ከዓ ቃል ኣጋንኖት ሓደ ነገር ኣጋኒና ንምዝራብ ንጥቀመሉ ማለት እዩ ስለዚ ቃል ኣጋንኖት interjection እንታይ ማለት እዩ ቃል ኣጋንኖት interjection ቃል ኣጋንኖት ምስ ንርኢ words that express strong emotion ሓያል ዝኾነ ስምዒት ንምግላጽ ኢና ንጥቀመሎም ማለት እዩ ንኣብነት ዋው ክንብል ከለና ኦ ክንብል ከለና
ኦች ክንብል ከለና ቃል አጋንኖት ይባሃል ማለት እዩ so we will go over each part in detail with example ምዞም ኩሎም ዝራናዮም በኤግዛምፕል ክንሪኦም ኢና ማለት እዩ ስለዚ noun ስም ስንርኢ name people places things or ideas ክኾኑ ይኽእል ማለት እዩ ናይ ሰባት ክኾኑ ይኽእል ናይ ቦታታት ክኾኑ ይኽእል ናይ ነገራት ክኾኑ ይኽእል ናይ ሓሳባት ክኾኑ ይኽእል ንኣብነት ጆን እንተልና ፐርሰን ስም ንገልጽ ኣለና ለንደን እንተልና ፕሌስ ወይ ከዓ ቦታ ንገልጽ ኣለና ማለት እዩ ስለዚ ናውን ማለት ስም ማለት እዩ ንሓደ ነገር ዝገልጸልና አፕል ነገር ቲንግ ማለት እዩ ፍሪደም እንተልና ሓሳብ እዩ ነጻነት ማለት እዩ ናጽነት ማለት እዩ ፍሪደም ስለዚ ስም እዩ ዞም ኩሎም ተዘርዚሮም ዘለው አስማት እዩ ማለት ጆን እንተልና አፕል እንተልና ለንደን እንተልና ፍሪደም እንተልና ስማት ወይ ከዓ አስማት ኢና ንገልጽ ዘለና ማለት እዩ ንኣብነት the dog is barking እቲ ኸልቢ ውሕ ይብል ኣሎ ዶግ እንታይ ዝኾን ዘሎ ሕጂ ናውን ወይ ከዓ ስም ይኸውን ኣሎ ማለት እዩ ናይ ምንታይ ስም ናይ እንስሳታት ናይ እንስሳት ስም ማለት እዩ the dog is barking እንተለ እቲ ኸልቢ ውሕ ይብል ኣለኹ ማለት እዩ pronoun ምስ ንመጽኻ ክንድስም replace nouns to avoid repetition እንታይ ዝትከልና እንተልና ስም እንታይ ንምቕናስ repetition ወይ ከዓ ድግግም ንምጉዳል ማለት እዩ ንኣብነት በርሀ ካብ ክንብል ንውዕል እሱ ኢልና ክንዛረብ ንኽእል ወይ ከዓ ብስምና ኣነ ስምና እንዳጸውዕና ኣነ ኣቤል ካብ ምባል ኣነ ምባል ይቐልና ማለት ስለዚ ኣይ እንተልና ኣነ ክንድስምና ኣነ ንብል ኣለና ማለት እዩ ዩ እንተልና ከዓ ንስኻ ካብ ስምካ ምጽዋዕ ንስኻ ኢልና ብሓጺሩ ንጽውዖ ስምካ ምድግጋም ንኣብነት ቀዲመ ኣቤል እንታይ ኾንካ ኢለ ዛረብት እንተጸኒሐ ንስኻ ግን እንታይ ኾንካ ኢለ ክደግመሉ ይግበአኒ ስሙ ካብ ምድግጋም ማለት እዩ ስለዚ ዩ እንተልና ከዓ ንስኻ ንብሎ ኣለና ማለት እዩ ዘይ እንተልና ከዓ ንሳቶም ማለት እዩ ዘይ ከዓ ንሳቶም ስሞም ንኹሎም ካብ ምጽዋዕ ንሳቶም ኢልና ብሓጺሩ ክንትክኦ ንኽእል ክንድስም ማለት እዩ she is happy እንተልና ንሳ ሕጉስቲ እያ ሺ ማለት ክንድስም ንሳ ማለት እዩ ስለዚ ንሳ ሕጉስቲ እያ ይብል ኣለኹ ማለት እዩ practice ልምምድ ንግበር identify the nouns and pronoun in this sentence ስምን ክንድስምን ፈላልዩ Tom like pizza but he doesn't like cheese noun ዝኾን ዘሎ ቶም እዩ ክንድስም ወይ ከዓ pronoun ዝኾን ዘሎ ከዓ he ማለት እዩ ቶም ፒዛ ይፈቱ ንሱ ግን ቅብኣት አይፈቱን እዩ ስለዚ ቶም ስም እዩ ስም ዝኾን ዘሎ ቶም እዩ pronoun ዝኾን ዘሎ ክንድስም ከዓ he ማለት እዩ ኣብዚ ቶም ኢልና ጀሚርና ሽዑ ንሱ ኢልና ምክንያቱ ካልኣይ ግዜ ቶም ክንብል ኩና አገባብ ስለዚ ይኮነ ማለት እዩ verb ምስ ንመጽኻ show action or state of being አይ ሓደ ነገር ክፍጸም ከሎ ዘርኤና እዩ ተግባር ወይ ከዓ ናይ ምዃን የርኤና ስለዚ run eat ክኾን ይኽእል ጎየየ ወይ ከዓ በልዐ ክኾን ይኽእል ንኣብነት ናይ ምዃን ማለት state of being ሓደ ነገር ከመይ ኢሉ ከም ዝኾነ ዝነግረና I am a doctor እንተኢለ ኣነ ዶክተር እየ ይብል ኣለኹ ስለዚ እዚኦም am is ዝበሃሉ ከዓ ናይ ምዃን verb ይበሃሉ ማለት እዩ sentence she runs every morning ንሳ ኩሉ ጊዜ ንግሆ ትጎይ ንሳ መዓልታዊ ንግሆ ትጎይ run ትብል ዘላ ሕጂ እንታይ action ተርእየና ወይ ከዓ ከም ትጎይ ሙግያይ verb ትበሃል ማለት እዩ ቅድም ኢልና ከም ዝረአናዮ ዛሺ ትብል ዘላ ክንድስም ማለት እዩ ንሳ adjective ማለት ከዓ ቅጽል ማለት እዩ ቅጽል ንምንታይ ዝጠቕመና ስም ወይ ከዓ ክንድስም ንምግላጽ ማለት እዩ ንኣብነት happy እንተልና ሕጉስ ንብል ኣለና ብኤግዛምፕል ክንርኢ ምስ ንፍትን big እንተልና ዓብዩ red እንተልና ቀይሕ እሞዳታ the big dog example ምስ ንርኢ the big dog እቲ ዓቢ ከልቢ is friendly the big dog is friendly ተዓቢ ከልቢ መቕሉል ወይ ከዓ ሕያዋይ እዩ ንብል ኣለና ተዓቢ ከልቢ መቕሉል ወይ ከዓ ሕያዋይ ንብል ኣለና ስለዚ big ትብል ዘላ እንታይ ትገልጸልና ነቲ ከልቢ
ሕያዋይ ምዃኑ ማለት እዩ ትገልጸልና ማለት እዩ ስለዚ adjective ማለት noun ወይ ከዓ pronoun ዝገልጸልና ማለት እዩ practice ምስ ንሪኢኻ ልምምድ find the verbን adjectivን ፈላልዩ ይብለና ኣሎ ብዛኻ ኣብዛ ትስዕብ ሙሉእ ሓሳባት verb ኣየናዩ ከምኡውን ቅጽል ኣየናዩ ግስን ቅጽልን ፈላሊኹም ርከቡ ማለት እዩ The tall girl sings well. The tall girl sings well. ታነዋሕ ጓል ጽቡቕ ትደርፍ ስለዚ ቶል ትብል ዘላ እንታይ ትገልጸልና ኣላ ነታ ጓል ትገልጸልና ኣላ ሲንግስ ከዓ verb ወይ ከዓ ምድራፋ ትነግረና ኣላ ስለዚ እንታይ ኢና ክንደሊ ሕጂ adjective ዝኾን ዘሎ ቶል ሲንግ ከዓ እንታይ ይኾን ኣሎ ምድራፍ ማለት እዩ ስለዚ verb ዝኾን ዘሎ ሲንግ ምድራፋ ማለት እዩ adjective ከዓ ቅጽል ነዋሕ ምዃና ማለት እዩ ስለዚ the tall girl ክንብል ከለና ነዋሕ ምዃና ይገልጸልና ኣሎ ማለት እዩ ታጓል adjective ገላጽ ናይ ስም እዩ verb ኻኒ እቲ ዝግበር ዘሎ ወይ ከዓ እንታይ ከም ትገብር ዘላ ሲንግ ትደርፍ ኣላ ማለት እዩ ስለዚ verb ክኾን ከሎ ሲንግ ይኾን adjective ኻ ቶል ማለት እዩ adverb ምስ ንብል ከዓ ተወሳኺ ግስ ይበሃል describe how when and where ሓደ ነገር ኣበይ ብኸመይ ከም ዝተፈጸመ ዝነግረና ከዓ adverb ይበሃል ማለት እዩ ከመይ ብኸመይ ኣበይ ከም ዘጋጠመ ሓደ ነገር ማለት እዩ ስለዚ adverb ማለት ሓደ ነገር ብኸመይ ከመይ ማኣስ ከም ዘጋጠመ ይነግረና ማለት እዩ ንኣብነት they often መብዛሕትኡ ግዜ ከዓ ly ብly ይውድኡ ማለት እዩ slowly ቀሲሉ smoothly ብልሙድ ዝኾነ perfectly ብጽቡቕ ማለት እዩ ly ይውድኡ መብዛሕትኡ ግዜ ንኣብነት quickly ክንብል ከለና ብቕልጡፍ ንብል ኣለና ማለት እዩ yesterday ትማሊ ማእስ ከም ዘጋጠመ ሓደ ነገር ንምግላጽ እዩ always ተልና ኩሉ ሰዕ ኩሉ ግዜ ከም ዝግበር ማእስ ከም ዝግበር ማለት ከም ዝበልናዮ how ብኸመይ ማእስ ኣበይ ከም ዝግበር ዝገልጸልና adverb ከም ዝበሃል ማለት እዩ ንኣብነት he runs quickly ንሱ ብቕልጡፍ ይጎይ ይብል ኣለኹ he runs quickly ንሱ ብቕልጡፍ ይጎይ ይብል ኣለኹ ማለት እዩ preposition ማለት ከዓ መስተዋድድ ማለት እዩ እንታይ ዝነግረና show a relationship between noun ብናውንን ፕሮናውንን ብስምን ክንዲ ስምን ዘሎ ዝምድና ምስ ካልኦት ቃላት ዘለዎ ዝምድና ዝነግረና ማለት እዩ ንኣብነት end ኢልና ነርና ቅድም ኢልና ማለት እዩ ስለዚ ዝምድና ኣብ መንጎ ስምን ክንዲ ስምን ወይ ከዓ ክንዲ ስም ምስ ካልእ ዘለዎም የርእየና ማለት እዩ ንኣብነት ምስ ንርኢ on እንተልና ኣብ ንብል ኣለና in እንተልና ኣብ ውሽጢ under እንተልና ኣብ ትሕቲ ንብል ኣለና ማለት እዩ example ንርአ the book is on the table እታ መጽሓፍ ኣብ ጣውላ ኣላ ንብል ኣለና እታ መጽሓፍ ኣብ ጣውላ ኣላ ስለዚ እንታይ የርእየና ኣሎ እታ መጽሓፍ ኣብ ጣውላ ከም ዘላ ዝምድና ከም ዘለዋ እታ መጽሓፍ ኣበይ ከም ዘላ የርእየና ኣሎ ማለት እዩ ስም ምስ ኦብጀክት ይራኸበልና ኣሎ ማለት እዩ ስለዚ እታ መጽሓፍ ኣብ ጣውላ ኣላ ልምምድ Can you spot the adverb and preposition? Adverb ኣየንቲ ምዃና preposition ኣየንቲ ምዃና ክትፈልዩ ትኽእሉ ዶ ካብዘን ሰንተንስ ዝስዕባ ንኣብነት she runs quickly to the park ንሳ ናብቲ መናፈሻ ብቕልጡፍ ትጎይ እንተልና እቲ ተወሳኺ ግሲ ኣየናዩ እቲ preposition ከኣየናዩ ተወሳኺ ግሲ quickly ብቕልጡፍ ክንብል ከለና ነታ ኣክሽና ብቕልጡፍ ከም ዝጎየት የርእየና ኣሎ ቱ ክንብል ከለና ከዓ መስተዋድድ ማለት እዩ ስለዚ ቱ ከዓ መስተዋድድ ማለት እዩ ንኽል ዘራኸበልና ናበይ ምዃና ዝነግረና ማለት እዩ adverb quickly ከም ዝበልናዮ preposition ከዓ ናብ ወይ ከዓ ቱ ማለት እዩ conjunction መስተጻምር connect words or groups of words conjunction ከዓ group of word ወይ ከዓ ጥምር ናይ ቃላት ዘራኽበልና ማለት እዩ ንኣብነት end ኢልና ከምኡውን ኢልና ነርና ባት ኢልና ነርና ግን ወይ ከዓ ወይ ማለት እዩ ንኣብነት I want pizza ኣነ ፒትሳ ይደልየ ከምኡውን ፓስታ ማለት እዩ ስለዚ
ኤንድ እንታይ ተራኽበልና ኣላ ክልተ ነገራት ከም እንደሊ I want pizza ኢሉ ኣብዚ ዕሪፉሎ እኮ ኣነ ፒዛ ይደሊ ኢሉ ከምኡውን ኢሉ ጀሚሩ ማለት እዩ ስለዚ ፒዛን ፓስታን ይደሊ ይብላሎ ማለት እዩ ስለዚ ክልተ ሙሉእ ሓሳባት የራኽበልና ኣሎ ማለት እዩ I want pizza and pasta ክልተ ሙሉእ ሓሳባት የራኽበልና ኣሎ ማለት እዩ interjection ማለት ከዓ ኣጋንኖት ቃል ኣጋንኖት ማለት እዩ express strong feeling ውሽጥና ዝስምዐና ናይ ዝኾነ ናይ ሓጎስ ክኸውን ይኽእል ናይ ሓዘን ንገልጸሉ ማለት እዩ ሓያል ስምዒታት ንምግላጽ ንጥቀመሉ እዩ ዋው ክንብል ከለና ዝኾነ ዝገርም ምስራና ኦ ኖ ክንብል ከለና ዬይ ክንብል ከለና interjection ይባላል ዋው that's amazing ዋው that's amazing ዋው ዘደንቕ እዩ ይብላለሁ ማለት እዩ ልምምድ conjunction interjection conjunction መተጻምርን ኣጋንኖትን ክትፈልዩ ትኽእሉ ዶ ኣብዚ ሙሉእ ሓሳባት ኦ ኖ ኢሉ ምሸው ብዚ ሕጂ እንታይ ይብል ኣሎ ቃና ኣጋንኖት እዩ ወይ ከዓ interjection እዩ I forgot my keys but ክብል ከሎ ሕጂ እንታይ ይጥቀማሉ መስተጻምር ክልተ ዝተፈላለዩ ሓሳባት ንምርኻብ ዝጥቀመሎም መስተጻምር ማለት እዩ ኦ ኖ ክብል ከሎ ከዓ interjection ማለት እዩ I have my wallet I forgot my keys መፍትሒ ረሲዐ ነይረ ግን ከዓ my wallet ወይ ከዓ ቦርቶፊለይ ተማሊኡ ኣለኹ ወይ ከዓ እኔ ገንዘብ ዝሕዘሉ ዝኾነ ቦርሳ ክኸውን ይኽእል ተማሊኡ ኣለኹ ይብል ኣሎ ማለት እዩ መፍትሒ ረሲዐ እኳ እንተነበርኩ ቦርሳይ ግን ኣለኒ ይብል ኣሎ ማለት ክልተ ዝተፈላለዩ ሓሳባት የራኽበልና ኣሎ interjection ኦ ኖ እዩ ማለት እዩ ኣብዚያ ሰንተንስ conjunction ከዓ but ትብል ዘላ ማለት እዩ The happy dog runs quickly under the bridge እንተልና ሕጂ ብዚ ትሪእዎ ዘለኹም እቲ ሕጉስ ከልቢ ተትሕቲ ድልድል ይጎይሎ ብቕልጡፍ ንብል ኣለና እቲ ሕጉስ ከልቢ ብቕልጡፍ ኣብቲ ትሕቲ ድልድል ይጎይሎ ስለዚ ናውን እቲ ከልቢ ናውን እዩ ብሪጅ ድልድል ስም እዩ ክልቲኦም ስም እዮም ብሪጅ ስም እዩ እቲ ከልቢ እውን ስም እዩ ከምኡውን ኣጀክቲቭ ቅጽል ከዓ ሕጉስ ምዃኑ ይነግረና ኣሎ ነቲ ከልቢ ወይ ከዓ ነቲ ከልቢ ይገልጸልና ኣሎ ማለት እዩ ቨርብ ከዓ ግሲ ይጎይ ከም ዝጎይ የረዳእና ማለት እዩ ኣድቨርብ ከነውፅእ ከለና quickly ብቕልጡፍ ማለት እዩ ሓደ ነገር ብኸመይ ከም ዝተገብረ ማለት እዩ ፕሪፖዚሽን ከዓ under ኣብ ትሕቲ ማለት እዩ ኣበይ ከም ዝኾነ ዝነግረና ማለት እዩ try making your own sentence using all 8 parts of speech ስለዚ ስኹም ከዓ ካብ ዝተበጊስኩም ናይ ባዕልኩም ሓሳባት ምግላጽ ፈትኑ እዞም ኩሎም 8 part of speech ተጠቂምኩም ናይ ባዕልኩም ሓሳባት ንኽትምስርቱ ፈትኑ ማለት እዩ ኣብ መወዳእታ great job today ብሰላም ወዲና ኣለና ናይ ሎማዓንቲ ትምህርትና you have learned the 8 part of speech 8 part of speech ዝበሃላ ተማሂርና ኢና ኣለና ሎማዓንቲ how to identify nouns ከመይ ጌርና noun identify ንገብር verb adjective adverb preposition conjunction ሪኢና ኣለና ዘይክትረዳእኩም ወይ ከዓ ቀልጢፎኩም እንተኾይነ slow down ጌርኩም ክትሪእዎ ትኽእሉ ኢኹም ብምቕናስ ስፒድ ቀኒስኩም ወይ ከዓ እንዳደጋገምኩም ጠጠው እንዳበልኩም ክትሪእዎ ትኽእሉ ኢኹም ምክንያቱ ብቕልጡፍ ስለ ዝዛረብ ዘለኹ ግዜ ንምቁጣብን ከምኡውን እቲ ቪድዮ ንኸይነውሕን ማለት እዩ knowing the part of speech will help you improve your grammar እዚኦም ምስ ትፈልጡ ከዓ ሰዋስውኩም ወይ ከዓ ትናትኩም ኣዘራርባ ይመሓይሽ if you find this lesson helpful እዚ ትምህርቲ ከዓ ሓጋዝ ኮይኑ ተረኺብኩሞ don't forget to subscribe ምግባር ኣይትረስዑ ዝተፈላለዩ ናይ እንግሊሽ ቪድዮታት ከምጽ ምዃነ ከምኡውን ንትፈልጡዎም ሰባት ሸር ግበርሎም ትምህርቲ ዝፈትዉ ምሳኹም ክመሃር ዝደልዩ ወይ ከዓ ክልወጡ ዝደልዩ keep practicing ምድልማድ ኣይትረስዑ يغني لي and see you in the next challenge أبزغ challenge الرحمن thank you